ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም ማለት እየ። ሎማዓንቲ እምበኣረይ ከምዛ ትርእይዋ ዘለኹም ኣዝያ ጥዕምቲ፣ ቀላል፣ ቀልጢፍና ክነዳልዋ ንኽእል ድራር ክንሰርሕ ኢና። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ኣብዚ ቻነል ፋሚሊ ዝኾንኩም ከም ወትሩ ደገፍኩም ሞራልኩም ኣይፈለየኒ እንዳበልኩ ብልቢ የመስግነኩም ማለት እዩ። ነቶም ሓደሽቲ ትመጹ ዘለኹም ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። ክሳብ መጨረሽታ ከዓ ምሳይ ጽንሑ ኢኹም። መጀመርታ እምበኣረይ ከምዚ ትርእይዎ ዘለኹም እቲ ኣሕምልትና ማለት እዩ፣ እቲ ድምተር ሓፂበ ምስ ገይረ ኣዳለዮ ኣለኹ ማለት እዩ። ሕጂ እሱ ኣድቂ ኣቢልና ክንመትሮ ኢና። ከም ትሪኦ ዘለኹም ኣብዚ ብኢደይ ክመትሮ፣ ምኽንያቱ ማሽን ክልኣይ ክጥቀምን እየ፣ ብዙሕ ማይ ክወፅእ ስለ ዘይደለኹ ማለት እዩ። ናይቲ ኣሕምልቲ ማለት ናይዚ ሽጉርቲ ኮይኑ ወላ እቲ ባርበሮ ኮይኑ ማለት እዩ፣ ናቱ ማይ ስለ ዘለዎ ነቲ ማይ ኣየድልየናን። ስለ ዝኾነ ብኢድና ኢና ኣብዚ ክንመትሮ ዘለና፣ ነንእሽተይ ማለት እዩ፣ ከየብዛሕና። ከምዚ ዝረኣኹሞ ፍርቂ ናይታ ሽጉርቲ መቲረ ኣለኹ፣ ኣድቂ ኣቢለ ማለት እዩ። ናይታ ባርበሮኒ ከዓ ርብዒ ማለት እዩ። ሕጂ ኣብዚ ኣነ ክልተ ባርበሮኒ ተጠቂመ ኣለኹ፣ ሓንቲ ቀያሕ ሓንቲ ከዓ ብጫ ማለት እዩ። ዝኾነ ዓይነት ባርበሮኒ ወላ ቀጠልያ እውን ክንጥቀም ንኽእል ኢና፣ ኣብ ገዛ ዘሎ ማለት እዩ። ንዑ ከዓኒ ከምኡ ከምቲ ካልእ ኣድቂ ኣቢልና ክንመትሮ ኢና ማለት እዩ። ቀፂለ ከዓኒ ሓንቲ ማእከላይ ዓቐን ዘለዋ ኮሚደረ ተጠቂመ ኣለኹ ማለት እዩ። ንዓ ከዓኒ ከምኡ ገይረ ኣድቂ ኣቢለ ክመትራ እየ። ሕጂ ብዚ ነቲ ኮሚደረ ናቱ ማይ ስለ ዘለዎ በቃ ከም ዘለዎ ክንጥቀሞ ኢና ማለት እዩ። ቀፂለ ከዓኒ እዚ ፐርሰሚሎ ማለት እዩ፣ ወይ ኢታልያን ፓርስሊ ክጥቀም እየ። ንሳ እውን ንእሽተይ ማለት እዩ፣ ከምዛ ዝረኣኽና። እዚአን ከዓኒ ናዕናዕ ማለት እዩ። ሕጂ እዚ ከም ምርጫ ማለት እዩ፣ ግን ነቲ ንሰርሖ ዘለና ፍልይ ዝበለ ጣዕሚ ስለ ዝህቦ ንእሽተይ ናዕናዕ መቲርና ክንጥቀም ተመራፂ ማለት እዩ። ሕጂ ተን ድመተርኮን ኩለን ተን ኣሕምልቲ ማለት እየን፣ እዚአን እየን። እዚኣ ከዓኒ እታ ጥሑን ስጋ ድጥቀመላ ዘለኹ ማለት እዩ። ከባቢ ከከም ዓቐንና ማለት እዩ። እዚ ሕጂ ከባቢ ዳርጋ ንኪሎስ ቁሩብ ድጎደሎ ማለት እዩ። ከም ዝትሪኦ ዘለኽን እተን ሽጉርቲ ገይረየን፣ እቲ ባርበሮኒ ክገብሮ ኢና ኣብኡ ማለት እዩ። ኣብዚ ከዓኒ ቀፂለ ከዓ እቲ ኮሚደረን እቲ ፐርሰሜሎን ናዕናዕን ማለት እዩ። ሕጂ እዚ ከምቲ ድበልኩኽን ብኢድና ክንመትሮ ኣለና ድበልኩኽን፣ ምኽንያቱ ብዙሕ ማይ ክነዝዕ ስለ ዘይደለናዮ እዩ። ቀፂለ ከዓ ክልተ ፃዕዳ ሽጉርቲ ከዓኒ ክገብረሉ እየ። ከምዚኣ ጌርና ምስ ገበርናየን ኩለን ማለት እዩ። ሕጂ ከዓ ቅመማት በርበረ ጸሊም ክገብር እየ፣ ከምኡ ድማ ጨው ማለት እዩ። ካልእ ወላ ሓንቲ ከምዚ ፍሉይ ቅመማት ገለ ኣይክንጥቀም ኢና፣ እዚአን ጥራሕ ኢና ክንጥቀም። እዚኣ ከዓኒ ሓንቲ ማንካ ከዓኒ ሳልሳ ማለት እዩ ክንገብረላ ኢና፣ ከምዛ ትሪኣ ዘለኽን። ሕጂ ነዚ ብሓንሳብ ኣጸቢቕና ክንሓዋውሶ ኢና ብኢድና ጌርና ማለት እዩ። ኩሉ እቲ ቅመማት ማለት እዩ፣ ማለት እቲ በርበረ ጸሊም፣ ጨው ድገበርናሉ፣ ወላ እቲ ሳልሳ ናብ ኩሉ ክበጽሕ ማለት እዩ። ብኢድና ጌርና ሕውስውስ ከነብሎ ኢና። ሕጂ ብዚ ከም ናይ ኩፍታ ንጥቀመሉ ኣይኮንናን ንጥቀም፣ ብኢድና ኢና ክንጥቀም። ማሽን ገለ ወላ ሓንቲ ኣይከድልየናን እዩ። ከምዛ ትሪኣ ዘለኽን ኩላ ሕውስውስ ምስ ኣበልኳ ነዚኣ መሲላ ኣላ ማለት እዩ። ሕጂ ብዚ ባኒ ዝጥቀመሉ እዚ ባኒ ናይ ዓረብ ማለት እዩ። እዚ ማእከሉ ጋህ ዝበለ ዓይነት ባኒ ማለት እዩ። ከምዚ ናይ ዓረብ ባኒ ንብሎ። ከም ትሪኦ ዘለኽን ቅድሚ ሕጂ እኳ ኣብ ገዛ ከመይ ጌርካ ከም ዝስራሕ ሰሪሕና ኣለና። እታ ቪድዮ ኣብዚ ታሕቲ ክገድፈልክን እየ፣ ወይ ከዓኒ ከምዚ ናይ ካብ ደገ ዓዲክን እውን ክትጥቀማ ትኽእላ ማለት እዩ። ንኽሰልጠካ ወይ ከዓ ኣዳሊኻዮ እንተ ደኣ ኔርካ ኣብ ገዛ ቅድሚኡ ማለት እዩ ክትጥቀመሉ ትኽእል ኢኻ። ሕጂ እምበኣረይ ከምዚ ጌርና ቁሩብ ካብቲ ጥሑን ስጋ ዝገበርናዮ ከምዚኣ ጌርና ወሲድና ብኢድና ኣብቲ ባኒ ኣብ መንጎ ኣርቅቕ ኣቢልና ክንሰዶ ኢና፣ ናብ ኩሉ ናብቲ ባኒ ከም ዝበፅሕ ማለት እዩ። ከምዚኣ እንዳገበርና ናብ ኩላ ከምዛ ትሪኣ ዘለኺ ማለት እዩ። እንተ ደኣ ውሒዱ ኮይኑ ተሰሚዕና እውን ክንውስኸሉ ንኽእል ኢና። ሕጂ ብዚ ሓንቲ ክንጥንቀቕ ዘለና እቲ ስጋ ዕርዩ ሓፍ ዝበለ ክኸውን የብሉን። ኣርቅቕ ኣቢልና ኢና ንገብሮ። ምስ ወዳእና ከዓ ከምዚኣ ጌርና ብኢድና ፅቕጥ ፅቕጥ ክነብሎ ኢና። ክለግብ ማለት እዩ እቲ ላዕለዋይ ምስቲ ስጋ ክለግብ መታን ከምዚኣ ጌርና ፅቕጥ ፅቕጥ ኣቢልና ከነዳልዋ ኢና። ሕጂ ንኹላተን ከዓ ከምኣ ከምዛ ትሪኣ ዘለኺ ማለት እዩ። እታ ባኒ ፍርቃ እየ ድኸፍታ ዘለኹ፣ ኩላ ኣይኮንኩን። ወላ እውን እንተ ደኣ ደሊኽን ኩሉ ክትከፍትኦ ትኽእላ ኢኽን። ከምዚ ግን ከይወፀክን ፍርቂ እንተ ደኣ ኮይኑ እቲ ስጋ ክትሰጥቆ ከለኽን በቲ ሓደ ወገን ስለ ዝሕዞ ንቕድሚት ክወፀክን ኣይክእልን ማለት እዩ። ከምዚኣ እምበኣረይ ከምዛ ትሪኣ ዘለኽን ኩለን ከምኣ እንዳገበርኩ ከዳልወን እየ። ሕጂ እቲ ከይነዝዕ ናይቲ ኣሕምልቲ ብማሽን ድበልኩኽን ኣብዚ ስለ ንገብሮ እየ ኣቐዲመ ከምኡ ኢለክን ነይረ። ምክንያቱ እዚ ዕሩይ ከምዚ ማይ ከውፅእ ስለ ዘይንደልዮ ከሎ ነቕፅ ክብለልና መታነይ። ከምዚኣ ከዓ ኩላተን ኣዳሊነየን ኣለና። ሕጂ እንተ ደኣ ኣብ ባዴላ ክንገብሮ ደሊና ቁሩብ ዘይቲ ነቲ ባዴላና ምስ ገበርና ነቲያ ባንና ኣብኣ ክንገብራ ኢና። ብላዕሊ ከዓኒ ከምዚኣ ጌርና ዘይቲ ክንገብረላ ኢና ቁሩብ ማለት እዩ። ዳሕራይ ብዝኾነ ናይ መልከይ ጌርና ከዓኒ እዚ ናይ እንቋቑሖ ድዩ ዝኾነ መልከይ ንጥቀመሉ ማለት እዩ። ነቲ ዘይቲ ኣብ ኩሉ ከም ዝበፅሕ ክንገብሮ ኢና። ዳሕራይ ከዲንና ክትበስል ክንገድፋ ኢና። እንተ ደኣ ኣብዚ ናይ ግሪል መግበሪ እዚ ናይ ፓኒኒ ፕረስ ማለት እዩ እንተ ደኣ ተጠቂምና ከዓ ዝበለፀ ማለት እዩ። ምክንያቱ ብክልቲኡ ሓዊ ስለ ዝሃርሞ ብላዕልን ብታሕትን ቀልጢፉ ክበስለልና ይኽእል ማለት እዩ። ልክዕ ከምታ ኣብ ባዴላ ዝገበርናዮ ከዓ መጀመርታ ብታሕቲ ዘይቲ ምስ ገበርኩ ብላዕሊ ከዓ ከምኣ ዘይቲ ለኽየ ክኸድነ እየ። ሕጂ ትሪኦ ኣለኽን ብክልቲኡ ሓዊ ይሃርመሉ። ኣብዚ ከዓ ሽራጥ ሽራጥ መልክዕ ይህበና ኣሎ ማለት እዩ። ከምዚኣ ትሪኣ ዘለኽን ከዓ ከምዚ እንዳገበርና ወይ ኣብቲ ባዴላ ወይ ከዓ በዚ ንገብሮ ማለት እዩ። ኣነ ዝበዝሕ ግዜ ኣብዚ ከምዚ ናይ ፓኒኒ ፕረስ ደስ ዝብለኒ እዩ። እዚ መልክዑ ብጣዕሚ ደስ ዝብለካ እዩ። ሽራጥ ሽራጥ ክወፅእ ከሎ ከምዚ ናይ ግሪል ማለት እየ። ከምዚኣ እንዳገበርና ከዓ ኩላተን ብክልቲኡ ከነብስሎ ኢና። ምክንያቱ ብላዕልን ታሕትን ስለ ዝሃርሙ ከምኣ ጌርና ከነዳልወን ኢና። ቀፂልና እምበኣር ሕጂ ነቲ ንዕኡ ሶስ ድኾነና ከነዳሉ ኢና። መጀመርታ ርግኦ ክወስድ እየ። ሕጂ እዚ እቲ ዓቐን ከም ድደለናዮ ማለት እዩ። ኣብቲ ርግኦ ከዓኒ እዚ ትሪኦ ዘለኽን ጥሒኒ እዩ፣ ናይ ስምስም ጥሑን ማለት እዩ። ካብአን ከዓ ወሲደ ኣለኹ ማለት እዩ። ከባቢ 3 ማንካ ገይረሉ ኣለኹ። ቀፂልና ከዓ ሌሙን። ሕጂ ብዚ እቲ ጥሒኒ ሰብ ኣሎ ዝፈቱ፣ ብዙሕ ዘይፈቱ ኣሎ። ከም ዓቐን ናይቲ ንፈትዎ ኢና ንጥቀም። ቀፂልና ከዓ ኣብዚ ቅመም ከዓኒ ፃዕዳ ሽጉርቲ ማለት እዩ። ተደሊኽን ፍሬሽ ክትጥቀማ ትኽእላ ኢኽን፣ ወይ ከዓ ከምዚ ኣነ ተጠቂመ ዘለኹ ጥሑን ፃዕዳ ሽጉርቲ ማለት እዩ። ቀፂልና ከዓ በርበረ ፀሊምን ጨውን ክንገብረሉ ኢና። ሕጂ ነዚአን ኣፀቢቕና ክንሓዋውሰን ኢና። ሕጂ ብዚ እንተ ደኣ ማራ ሓፊሱ ኮይኑ ተሰሚዕና ቁሩብ ማይ ክንውስኸሉ ንኽእል ኢና፣ ወይ ከዓ ኣብኡ ከሎ ክንገድፎ ንኽእል ኢና፣ ከከም ምርጫኻ ማለት እዩ። ስለ ዝሓፍስ ናይቲ ጥሒኒ ድገበርናሉ ሕፍስ ይብል እዩ። ኣብዚ ሕጂ ከከም ድሌትክን ማለት እዩ። እንተ ደኣ ኣብኡ ከሎ እውን ከምዚኣ ትሪኣ ዘለኽን ማለት እያ። እሳ ከዓ እታ ሶስ ኣዳሊናያ ኣለና ማለት እዩ። ሕጂ እምበኣሪ ኣብዚ ከዓኒ ንጁስ ዝኾነና ንዓሲር ከነዳሉ ኢና። ናይ ለሚን ማለት እዩ። ነቲ ለሚን ከምዚኣ ገይረ መጀመርታ ክቆርፎ እየ። ኩሉ እቲ ፃዕዳ ኣውፅእ ኣቢልና ክንቆርፎ ኢና። ቀፂልና ከዓ ኣብ ውሽጢ ዝኾነ ፍረ ከይህልዎ፣ ምክንያቱ እቲ ፍረ የዕርዕሮ እዩ ነቲ ለሚን ጁስ፣ ወላ እቲ ቅራፉ ከዓ እቲ ፃዕዳ ብጣዕሚ እቲ ለሚን ቁሩብ ተፀኒሑ ዕርዕር ስለ ዝብል ክሳብ ዝከኣለና ንቐርፎ ማለት እዩ። ከምዚኣ ገይረ እምበኣር ቀሪፈ ምስ መተርክወን፣ እዚ ከዓ ናዕናዕ ክጥቀም እየ ምስኡ። ሕጂ ብዚ ከከም ዓቐን ናህና ማለት እዩ። እቲ ናዕናዕ ብዙሕ ትፈቱ ቁሩብ ከከም ምርጫ ማለት እዩ። ጥራሕ እቲ ኣይድያ ንኽህበክን ኢለ እየ። ቀፂልና ከዓኒ ሽኮር ማለት እዩ። ኣብዚ እውን እቲ ሽኮር ከዓኒ ምስቲ ማይ ጌርናሉ ዘለና ድኸይድ ክንጥቀም ኢና። ንሳ ከዓ ከምዚኣ ኣዳሊናያ ማለት እዩ። እዚ ሕጂ ምስ ወዳእኹ ማለት እዩ ክቕርቦ ከለኹ ከምዚ ጌርና ኣብ ኣርባዕተ ቁርፂ ኣቢልና ክንቕርቦ ንኽእል ኢና። ከምዚ ትሪኦ ዘለኽን ልግብ ድበለ እዩ ድኸውን። ናይ ፓኒኒ ፕረስ ድሃር፣ እቲ ናይ ግሪል ስለ ዝፀቕጦ ከዓኒ ፅቕጢ ድብል ብክልቲኡ ወገን ማለት እዩ። ሕጂ ኣብ ዕሙቕ፣ ኣብ ከቢብ ሸሓኒ ቅሬታ ከምዚኣ ገይረ ቆሪፀ፣ ቀሪበ እንታ ሶስ ከዓ ኣብ ማእከል ገይረ እያ ኣለኹ ማለት እዩ። እዚኣ ከዓኒ እታ ናይ ለሚን ናዕናዕ ጁስ ዝገበርናያ ማለት እዩ። ንዓ ከዓ ከምዚኣ ገይረ በረድ ጌርና ኣዳልያ ኣለኹ ከምዛ ትሪኣ ዘለኻ ማለት እዩ። ከምዚ ከዓኒ ኩለን ኣዳሊናየን ማለት እዩ። ከምዚኣ ትሪኣ ዘለኽን ኣዝዩ ቀሊል ሓፂር ግዜ ክዳሎ ዝኽእል ማለት እዩ። እዚ ከዓኒ ብላዕሊ ከዓ ከም ምርጫ ማለት እዩ። እዚ ናይ ሩማን ሶስ ወይ ከዓ ፖሜግራንት ሞላሰስ ዝበሃል ወይ ከዓ ድብሲ ሩማን ማለት እዩ ክንገብረሉ ንኽእል ከም ምርጫ እዩ። እዚኣ ከዓኒ እቲ ሶስ ናህና ከዓ ረኣዮ ከምዚኣ ጌርና ለሚን ጌርና ክንቀርባ ንኽእል ማለት እዩ። እቲ ስጋ ረኣዮ ይበስል እዩ። ምኽንያቱ ደይበስል ከይመስለክን ረቂቕ ስለ ዝገበርናዮ ብክልቲኡ ሓዊ እንዳገላበጥና ወላ ባዴላ እውን በቲ ሓደ በቲ ሓደ እንዳገላበጥና ስለ ነብስሎ ይበስል እዩ። ረቕቕ ዝበለ ስለ ዝኾነ ከዓ ማለት እዩ። ከምዚኣ ጌርና ከዓ ክንቀርባ ንኽእል። ቆልዑት ኣዝዮም እዮም ዝፈትውዎ፣ ወላ ንዓበይቲ እውን ብጣዕሚ ኣዝዩ ጥዑም ድራር ኣብ ሓፂር ግዜ ክትገብሮ ትኽእል ማለት እዩ። ፈቲኽን ክትኮና ተስፋ ገብር። እንተ ደኣ ደስ ኢላትክን ከዓ ናብ ካልኦት ሼር በላ ኢኽን፣ ናብ ኣሕዋትክን መሓዙትክን ማለት እዩ። ክሳብ ብኻልእ ቪድዮ ድምለሰክን ከዓ ንኹልኻትክን ኣብ ዘለኽንኦ ሰሰናዩ።